السلام لومي نحاس عصر تسلستيم ما كلاي مبراقن زشاقل كونتاتون زدس اسم دبنا دما كم سعب قتليم ብሪጣንያ ጀርመን አሜሪካን ጣሊያንን ፈረንሳን ሰበስልጣን ኢራን እስራኤል ከጥቁዑ መሃኖም ዘካይዶ ዘሎ ምድላው መፈረራህን ደውከብሎ ቅድም ሳዕቤናት ከሐስብሉ አጥንቂቆማሉ እዚ ኢጣሊያንን ጀርመንን ጽምብር መጽ ዘሎ ጥምረት ከቢድ ስጋዝ ፈጠረ ኾይኑ አምንጎ መራህት ዘን ሀገራት በቴሌፎን ድህርስ ተኻይደ አምቁ ዘርረብ ሲዒቦ በመንገድ ዋይት ሃውስ አብዙ ጽዋ ሐብራ መግለጽ መሃኑ ትሬንድ ጸብጺብሎም ጣሊባን ደግሞ መግለጽ በመውጻ እስራኤል ተካይዶ ዘሎ عن ود دك اسكم زخلا بمحبار ايران كالتفاز حقو زينا خطلق قيصب اللخي للم تزيكوي نزبالة طالبان مسم اللشاتات عراق وهدد بمقبار اب سوريان تيبو اب تزكاية زد اللزولو امباقارو كايو عالكي حدارة كم سم برونا تنكي قلم اسرائيل طالبان نزو تصو تدقا قام مقلاتي انت سايب صحن تسنيع غاتو اي ملستن መራህ ተዘና ሀገራት ኢራን እና ብልዕል እስራኤል ወታደራዊ መጥቃዓትን ምክንያት ተካይዶ ዘላ ምድላው ዶ ከተብል ዘጠንቆ ዘሎ ከምዚ አይነት መጥቃዓት ያብዘባው ጸጥታ ዘስዕቦ ከቢሳዕቤን ከም ዘሎ ምክንያት በመቅማጥም እቶም መራህቲ ናይ ዘን ሓያላን ሀገራት ኣብ ቃዛ ዘሎ ወጥሪ ኣብ ምጉዳል ብምንቅስቃስ ሓማስ ፍልስጤም ዝተተሓዙ ጀወታትን ምፍታሕን ኣብ ስምዕ ንምብፃሕ ዝግበር ጻዕሪ ከምዚ ድግፉን ገሊፆም እዮም ኢራን ነዘት ሒሳ ኣብ ልዕሊ እስራኤል መጥቃዓት ተካይዳ ግን ኣብቲ ዞባ ከጋጥም ዝኽእል ዓብ ዕንወት ኢራን ክትሕተተሉን መወዳእታ ናይቲ ግጭት ኢራን ዘጣዓስ ክኸውን ከም ዝኽእል እዮም ግምታቶም ኣቐሚጦም ዘለዉ ሚኒስተር ጉዳያት ወፃኢ ኢራን ናብ ቴሄራን ዝተቐትለ መራሒ ሓማስ ኣብ ዝሃቦ ምላሽ ሕነ ምምላስ ደም ዘይተርፍ ምዃኑ ብምግላጽ ካብዘን ሃገራት ኤውሮጳ ንዝቐረሉ ፃውዒት መጥቃዕቲ ኣንጻር እስራኤል ዶ ከብል ዘየስሕቕ ዋዛ ክብል ገሊጹ ወይም እቲ ካብ ፍራንስ ጀርመንን ብሪጣንያን ዝመጸ ልመና ፖለቲካዊ ስነ መጎስ ጎደሎን ምስ መትከላት ኣህግራዊ ሕጊ ዝጋጮን ይድሕር ምባል ኢራን መን ምዃና ተፍልጠሉ እስራኤላውያን ሽም ኢራን ሰሚዖም ዝብህርሩሉ ግዜ ክዳልውሎም ክብል መሊስሎም ውሃብ ቃል ሚኒስተር ጉዳያት ወፃኢ ኢራን ናስር ካናኒ ንገበናት ስርዓት ፅዮናዊት እስራኤል ብዘይ ዝኾነ ተቃውሞ ክኸዱ ዝፀንሑ መራሕቲ ኣብ ውሽጢ ላዕላውነትን ግዝኣታዊ ሓድነት ንዝተፈፀመ መግሃስ ምቕታል ጋሻን ኢራን ምላሽ ካይትህብ ምጥላቦም ዝገርም ክብል ገሊፅዎም ጀርመን ፈረንሳ ብሪጣንያ ኣብ ቃዛ ተኩስ ዶ ክብል ንዝሕለፎ መልእኽቲ ኣመልኪቱ ኣብዝሃበ ቃል እስራኤልን መጥቃዕቲ ትዳሎን ኣብ ቃዛ ፅዕፅዑ ደብዳብ ተካይድ ከም ዘላ ብምሕባር ካናኒ ፓሪስ በርሊን ለንደንን ሓንሳብን ሓዋሩን ኣንጻር ኩናት ቃዛን ኩናት እስራኤልን ዶ ክብላ ይግባእ ክብል እውን ወሲኹ ኣተሓሳስ ይብሎም ፕረዚደንት ኢራን ፐዘሽኪያን ትማርሶኒ ንቀዳሚ ሚኒስተር ብሪጣንያ ኣብዝሃበ መግለፂ ኢራን ብዛዕባ ቅትለት በዓል ስልጣን ሓማስ እስማዒል ሃንየ ኣብ ልዕሊ እስራኤል ሕነ ክትፈዲ መሰል ከም ዘለዋ እዚ ሕነ ምፍዳይ ድማ ንመጻኢ ንዝፍጸም ምጥቃዕ መጠንቀቕታ ምዃኑ ከም ዝገለጸሉ ወግዓዊ ማዕከን ዜና ኢራን ኣብ ዘውፅኦ ጸብጻብ ኣመልኪትሎም እዚ ከምዚ ኢሎም ከሎ ውሃብ ቃል ሃገራዊ ድሕነት ዋይት ሃውስ ጆን ኪርቢ እስራኤልን መሻርክታ ናብ ሰሙን እዚ ካብ ኢራን ዝመጽእ መጥቃዕቲ ሙሉእ ንምሉእ ንምፍሻል ሃገራት ምዕራብ ተዳልየን ምህላውን ኣፍሊጡሎም እቲ ናዕበየ ዝኸይ ዘሎ ወጥሪ ምላሽ ንምሃብ ጸሓፊ ምክልኻል ኣሜሪካ ሎይድ ኦስቲን ትማል ሰንበት ነታ ብኒኩሎራዊ ጸዓት እትሰርሕ ሚሳይል እትወንጭፍ ሳብማሪን ዩኤስ ኤስ ጆርጂያ ናብ ማእከላይ ምብራቅ ክትከይድ ብምእዛዝ ዝፍለጥ ኮይኑ ንጉጅለ መጥቃዕቲ መራኽብ ጽዕነት ነፈርቲ ዩኤስኤስ ኣብርሃም ሊንከን ናብቲ ዞባ ክትጽጋዕ እውን ዳግማይ ኣዚዙሎም እዚ ከምዚ ኢሉ እንከሎ እስራኤልን ኣሜሪካን ኢራን ምድላዋት መጥቃዕታ እናወሰኸት ዝጎደላ እንዳመለአት ኣብ ትኸደሉ ዘላ ግዜ ሓላፊ ሰራዊት ምክልኻል እስራኤል ኣብ ዝተፈላለዩ ግንባራት ውጥናት ውግእ ኣጽዲቑ ምህላውን ንሰራዊት እስራኤል ባሕርን ምድርን ሰማይን ከምኡውን ኣብ ዝተፈላለዩ ሃገራት ዘለዉ ናይ ሞሳድ መርበባቱ ኣገደስቲ ዝበሃሉ ስጉምታት ክወስድ መምርሒ ይሂብሎም ሰራዊት እስራኤል ንመጥቃዕቲ ዝግበር ምድላዋት ድሕሪ ምዕዛቡ ኣብ ልዑል ንቕሓት ኣለኹ ምባል እውን ማዕከናት ዜና እስራኤል ይገልጸን ሓላፊ ሳፍ ሰራዊት ምክልኻል እስራኤል ሌትናል ጀነራል ሄርዚ ሄሌቪ ትማሊ ምሸት ኣብ ዝተኻየደ ኣኼባ ዕጡቓት ሓይልታት ኢራን ናብ ልዕሊ እስራኤል መጥቃዕቲ ይዳልዎ ከም ዘለዉ ብዙሕ ጸብጸባት ናብ ጸጥታ እስራኤል ከም ዝበጽሑ ብምሕባር ናይ ሎም መጥቃዕቲ ኣዝዩ ዝተፈለየ ክኸውን ከም ዝኽእል ብምሕባር እዩ ትዘስካሕግሕ ግን እስራኤል ተህበ ግብረ መልሲ ክኸውን ምዃኑ ገሊጹ ሄሌቪ ሓላፊ ወታደራዊ ስሌሕ ሓዊሱ ላዕለዎት ጀነራላት ሰራዊት ከምኡውን ኣዘስን ዳይሬክተራት ስርሒታትን ሰሜናዊ ትእዛዝ ትእዛዝ ግንባር ውሽጢ ሃገርን ሓይሊ ኣየርን ኣብ ተሳተፎ ናይ ኩነታት ገምጋም ብምክያድ ኣብ
ጠንቀን ዘሎ ሀገራው ሰራዊት ዕማም ይበልኩ ይደለም ሐላፍ ስታፋ በመግለጽው እስራኤል ንዝመጽ መጥቃት ሽዱሽተ ግንባራት ማለት ካብ ኢራቅን ሶሪያን ህዝቦላህን ሐማስን የመንን ከመሆን ኢራን ጥራሕ ዘይኮነ ድሕር ዝመጥቃዕቲ ዝስዕብ ጸረ መጥቃዕቲ እውን ተዳልዩ ምህላውን ጸላእት እስራኤል ኣቐዲሞም ክፈልጡ ይግባእ ድሕር ምባል ደቂቕ ብደቂቕ ኣብ ተጠንቀቁ ከም ዘሎ ይገሊጹ ሚኒስተር ምክልኻል እስራኤል ዮኣፍ ጋላንት ንመዘኑ ኣሜሪካዊ ሚኒስተር ምክልኻል ሎይድ ኦስቲን ናብ ዝሃባ ሓበሬታ ኢራን ኣብ ዝቕፅሉ መዓልትታት ኣብ ልዕሊ እስራኤል ርኡይ መጥቃዕቲ ንምፍጻም ንጡፍ ምድላዋት ትገብር ከም ዘላ ስለዋ ሓብሬታ ኣብ ትሕት ሞሳድ በፂሑሎ ኢሉሎም ወሲኹ ኢራን ነገራት ተጓህር ከም ዘላን ዝወሃብ ግብረ መልሲ እስራኤል ከምዘይትሕተተሉ ኸ ኣፍሊጥዎሎም በዘካዚ መራኸቢ ብዙሓን ሊባኖስን ህዝቦላህን እውን እስራኤል ንምጥቃዕ ይሸባሸብ ከም ዘሎ ይሕብራ ከም ዘለዋን ነዚ ብምንፅፃር ቤት ፅሕፈት ሰራዊት እስራኤል ካብ ሰንበት ኣባላቱ ኣብ ሃገራት ጆርጅያን ኣዘርባጃንን ከይፀንሑ ዝኽልክል ሓዱሽ ትእዛዝ ከም ዘውፀአ ዝፍለጥ እዩ ብዘካዚ ወታደራት ሓይሊ ኣየር ንበዓልን ዕረፍትን ካብቲ ሃገር ከይወፁ ከም ዝኽልከለ እውን ገሊጹሎም ዋሃቢ ቃል ሰራዊት ምክልኻል እስራኤል ብሪጋደር ጀነራል ዳንኤል ሃጋሪ ትማሊ ምሸት ንህዝቢ እስራኤል ኣብ ዝሃቦ መግለፂ ኣብዚ እዋን እዚ ኣብ ውሽጣዊ ጉዳያት ዝኾነ ለውጢ ከም ዘይህሉ ብምግላጽ እስራኤላውያን ኣብ እስራኤል ዘለዉ ዜጋታትን ልሙድ ስርሖም ርግዕ ኢሎም ክገብሩ ኣዚዙሎም ብተወሳኺ ሰራዊት እስራኤል ክፍጸም ንዝኽእል መጥቃዕቲ ኣብ ዝለዓለ ንቕሓት ከም ዘሎ ብምሕባር ኣብ ዝሓልፉ ቅንያት ንጸላእትና ናብ ማእከላይ ምብራቕ ብፍላይ ድማ ህዝቡላህን ኢራንን ዝረአ ዘሎ ምዕባለታት ንከታተሎ ኣለና ኢሉሎም ዎል ስትሪት ጆርናል ትማል ሶኒ ምሸት ንሓደ ሓበሬታ ዘሎ ምንጭ ብምጥቃስ ከም ዝሓበሮ ሰራዊት ምክልኻል እስራኤል ኣብዚ ወርሒ ንመጀመርታ ግዜ ኣብ ዝለዓለ ደረጃ ተጠንቀቕ ከም ዘሎን ዝዓበ ምድላው ምክልኻል እስራኤል ከም ዝተረኣየ ብምሕባር እዚ ድማ ዕቤት ናይቲ ኢራንን ህዝቦላህን ከካይድዎ ዝዳልውሉ ዘሎ ቀጥታዊ መጥቃዕቲ ክሳብ ክንደይ ዓቢ ምዃኑ ኣብነት እዩ ክብል ገሊጹሎም ሰበስልጣን እስራኤል ንኣሜሪካን እውን ንማዕከናት ዜና ኣክስዮስ ኣብ ዝሃብዎ መግለጺ ኢራን ምዝሓለፈ ወርሒ መያዝያ ተመሳሳለ ተግባር ትፍጽም ከም ዘላን ኣብ ኣሃዱታት ሚሳይላት ሰብ ኣልቦ ነፈርትን ርኡይ ናይ ምድላው ስራሕ ትሰርሕ ከም ዘላ ብምሕባር ይኹን እምበር ትኽክለኛ ግዜት መጥቃዕቲ ብዘይካ ኣያቶላህ ማንም ከም ዘይፈልጥ ገሊጾም ኣለዉ ብዙሓት ማዕከናት ዜናን ተንተንትን ግን ዘሎ ምድላው ኣብ ግምት ብምእታው ኣብ ሰሙን መጥቃዕቲ ከም ዝካየድ ግምታት ኣቐሚጦም ኣለው ኢራናውያን እቲ መጥቃዕቲ ካብቲ ኣብ መያዝያ ዝተፈፀመ መጥቃዕቲ ዝተፈለየ ክኸውን ከም ዝኽእል ብምሕባር ክመፅእ ንዝኽእል ናይ እስራኤል ፀረ መጥቃዕቲ ህዝቢ ክዳሎ እውን ኣብ ኢራን ንህዝቢ ይሕበሮ ከም ዘሎ ብማዕከናት ዜና ኢራን ዝግለፅ ዘሎ ኮይኑ ናይ ሕጂ መጥቃዕቲ ግን መንዓብሊ ዝወፀ ምዃኑ ብምሕባር ህዝባዊ መግለፅታት ኢራን ንኩናትን መጥቃዕትን ዝዕድም ብምዃኑ ኣብ ኢራን ተረጋጊጹሎ ክብል ንፖለቲካ ወኪል ኣክስዮስ ባራክ ራቪድ እስራኤላዊ ምንጭ ጠቂሱ ተዛሪቡሎም ድሕሪ ዝተወሰነ ሰዓታት ክንራኸብ ኢና ጠጠዑሙ